على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ኩሉ ግዜ ነቲ ካብ ከባቢኣ ዝመጽእ ወይ ከዓ እቲ ካብ ደገ ዝመጽእ ጽልዋታት ኣብኡ ብምትኳር ንደቃ ብጽቡቕ ኣገባብ ገይራ ከተድሕኖም ወይ ከዓ ብጽቡቕ ገይራ ክትሕልዎም እትጽዕር ስድራ ቤት እያ ማለት እዩ። ኩሉ ግዜ እንድሕር ደኣ ጽቡቕ ፍልጠት ኣለካ ኮይኑ ብዛዕባ እቲ ሓደጋታት ወይ ከዓ እቲ ክመጽእ ዝኽእል፣ ክርከብ ዝኽእል ኢልካ ማለት ብምሕሳብ ይኹን ብብዙሕ ምትሕስሳብ እትገብሮ ምድላው ኩሉ ግዜ እዚ እዩ ኣድማዒ ክገብረካ ዝኽእል። ማለት እቲ ኣድማዒት ስድራ ቤት ንብላ ዘለና፣ ማለት እቲ ምድላዋት ትገብሮ፣ ማለት ኣብቲ ክርከብ ዝኽእል ነገራት እንታይ እዩ ብምባል ወይ ከዓ ንዕኡ ኣቐዲማ ስለ እትሓስበሉ፣ ኣብኡ ንዕኡ ዝኸውን ምድላዋት እትገብሮ ስራሓት፣ እዚ ሓደ ካብቲ ንዓኣ ኣድማዒት ዝገብራ እዩ ማለት እዩ። ምስቲ ናይ ኤሌክትሮንያት ንብሎ ዘለና ወይ ከዓ ምስቲ ናይ ዘሎ ቴክኖሎጂ ጽልዋታት ዝተኣሳሰረ፣ ማለት እቲ ፍልጠታ ክብ ዝበለ፣ ዕምቕ ዝበለ ክኸውን፣ ስፍሕ ዝበለ ክኸውን ኣገዳስነቱ ንስሕቶ ኣይኮናን። ያኒ ወሳኒ ግን ኩሉ ግዜ ካብ ዝወሰና፣ ማለት ንሕና እዚ ቴክኖሎጂ ክንጥቀመሉ ወይ ከዓ ደቅና፣ ኣብ ኢድ ደቅና ከነእትዎ ወይ ከዓ ከነብፅሖ ካብ ወሰና፣ ያኒ ምስኡ ዝተኣሳሰረ ምድላዋት ክህልወና ኣገዳሲ እዩ። ማለት ያኒ ኩሉ ግዜ ኣሎ ሲናሪዮታት ክርከብ ዝኽእል፣ ያኒ ኣብዚ ምስ ናይ ሞባይል ወይ ከዓ ምስ ናይ እዚ ፕሮግራማት ዝተኣሳሰረ፣ ኩሉ ግዜ ማለት ሲናሪዮታት ኣሎ ክንግንዘቦ ወይ ከዓ ቀዲምና ክንትግሃሉ፣ ያኒ ኣቐዲምና ክንሓስበሉ ዘለና ማለት እዩ። እዚ ከዓ እንታይ ማለት እዩ? ማለት ዝኾነ ፕሮግራም ደቅና ዝጥቀሙ ኣቐዲምና ንሕና ናይ ምድላው ስራሕ ኣለና ማለት እዩ። ንደቅና ከነዳልዎም ናይ ግድን እዩ። ኦኬ፣ ቲክቶክ ይኹን፣ ፌስቡክ ይኹን፣ ያኒ ኢንስታግራም ይኹን፣ ኩሉ እዚ ፕሮግራማት እዚ ንዕኡ ዝሰማማዕ ወይ ከዓ ንዕኡ ምስኡ ዝኸይድ ምድላዋት ከድልየና እዩ ማለት እዩ። ጠብዓን ንሕና ቅድም እቶም ወለዲ ብዛዕባ እዚታት ስፍሕ ዝበለ ፍልጠት ክህልወና ኣገዳሲ እዩ። ያኒ ወላ እዛ ንእሽተይ ዋትስኣፕ ንብላ እውን ኣብ ውሽጣ ብዙሕ ነገራት ኣሎ ንዓና ማለት ክሕግዘና ዝኽእል መሳርሒ ኦልሬዲ ኣሎ ኣብኡ። ኦኬ፣ ነዚ መሳርሕታት እዚ ፈሊጥና ተገንዚብና ንዕኡ እንዳተጠቐምና ኢና እቲ ሞባይል ይኹን ወላ እቲ መሳርሒ ንብሎ ዘለና ኩሉ ኣብ ኢድ ደቅና ነእትዎ ማለት እዩ። ኦኬ፣ ንኣብነት ሓደ ክርከብ ዝኽእል ሕጂ ብዝሒ ካብቲ ዝሰምዖ ዛንታታት ማለት እዩ። ኣብዚ ናይ ዋትስኣፕ፣ ማለት ኣዕሩኽ ናይ ኩሉ ግዜ ንሕና ማለት ምናልባት እቶም ኣዕሩኽ ደቅና እውን ጥዑያት ክኾኑ ይኽእሉ እዮም። ኦኬ፣ ግን ኣዕሩኽቲ ናይ ኣዕሩኽትና ወይ ከዓ ኣዕሩኽቲ ናይ ኣዕሩኽቲ ደቅና፣ እሶም ኣብ ካልእ ሃዋሁ ክህልዉ ይኽእሉ እዮም። ማለትሲ ደቀይ ወደይ ምስ ፍላን ወይ ከዓ ምስዚ ጥዑይ ዓርኪ እዩ ዝኸይድ ዘሎ፣ ምስ ጥዑይ ዓርኪ እዩ ዘሎ ኢልካ ማለት ሲ ትቐስነሉ ነገር ኣይኮነን። እንታይ ደኣ ንኣብነት ኣብዚ እንታይ ካብቲ ዝሰማዕክዎ እንታይ ክርከብ ይኽእል? ገሊኦም ደቅና ኣብ ግሩፕ የእትውዎም፣ ኣብቲ ግሩፕ ከዓ ሕማቕ ስእልታት፣ ያዕኒ ዘሕፍር ማለት ናይ ሕማቕ ስእልታት ማለት ናይ ጥራይን ኣንስቲ ገለ ዘለዎ ክስደደሎም ይኽእል እዩ። ኦኬ፣ ንሕና እዚ ጠብዓን ኣቐዲምና ክንፈልጥ ኣለና። እዚታት ክርከብ ከም ዝኾነ ክንስሕቶስ ኣይግባእን እዩ። ምኽንያቱ እቲ ንህቦም ዘለና መሳርሒ ናብ ከምኡታት ደብፅሕ ዓይነት መሳርሒ እዩ። እዚ ከዓ ኣቐዲምና ኣጸቢቕና ክንግንዘበሉ ዘለና ነገር እዩ። ኦኬ፣ ግን ውላደይ ኣብዚ ሕጂ ቀዳማይ ነገር ያዕኒ ስእሊ፣ ሕማቕ ስእሊ ክድምስስ ከም ዝኽእል ወይ ከዓ ካብ ሕማቕ ግሩፕ ከመይ ገይሩ ክወፅእ ይኽእል። ኦኬ፣ እዚ ኩሉ ክእለታት፣ እዚ ስርሕታት እዚ ኦረዲ ኣሎ። ስለዚ ውላድና ከመይ ገይሩ እዩ ክጥቀመሉ፣ እዚ ከምዚ ተሃይእ ከድሊ። ጠብዓን እቶም ደቅና ካባና ላዕሊ እዮም ዝፈልጡ ኣብዚ ጉዳይ እዚ። ግን ከምቲ ዝበልናዮ ኩሉ ግዜ እቲ ወላዲ ምእንታን መራሒ ክኸውን፣ መራሒ ደቁ ክኸውን፣ ምእንታን ኣብቲ ናይ ማለት ክመርሕ ከሎ ክጥዕሞ ምእንታን ተሰማዕነት ክህልዎ፣ ማለት እቲ ፍልጠት ካብኡ ክመጽእ እዩ ኣገዳሲ። ኦኬ፣ ጠብዓን መብዛሕተን እቲአን ፕሮግራማት፣ መብዛሕቱ እቲ ሞባይላት፣ መብዛሕቱ እቲ ዓይነት ሲስተም ጥቀመሉ እንድሕር ኣፕል ኮይኑ ወላ ሳምሶንግ፣ ኩሎም እዚኣቶም ንዓና ማለት ነቲ ናይ ደቅና ፕሮግራማት ጥቀምዎ ዘለዉ፣ እቲ ዝኣትዎ ዘለዉ ፔጅስ፣ ያዕኒ ኣብ ኢንተርኔት፣ ነዚ ኩሉ ኮንትሮል ዝገብር መሳርሒ ኦረዲ ማለት ኣለዉ፣ ያዕኒ ኣብዚ ፕሮግራማት እዚ ወይ ከዓ ኣብዚ ዓይነት ሞባይላት። ኦኬ፣ ሶ እዚታት፣ እዚ ናይ ፓረንታል ኮንትሮል ዝበሃል፣ እዚ ንሕና ጽቡቅ ጌርና ክንፈልጦ ኣገዳሲ እዩ። ወላ ከማን እንድሕር ደይንኽእል ኮይና፣ ማለት ከም ወለዲ እንድሕር ዓቕሚ ዘይብልና ኮይኑ ብጽቡቅ ኣገባብ ክንፈልጦ፣ ነቶም ድፈልጡ ሰባት ወይ ከዓ ድፈልጡ ሰባት ኣለዉ ኣብ ከባቢና፣ ካብኦም ክንጥቀም ኣገዳሲ እዩ። ኦኬ፣ ሶ ሕጂ እቲ ናይ ቴክኖሎጂ ንብሎ ዘለና ምስቲ ናቱ ጸገማት፣ ምስቲ ናቱ ብድሆታት፣ ምስኡ ከዓ መፍትሕታት ይመጻና እዩ ዘሎ። እቲ ወሳኒ ግን ንሕና ክሳብ ክንደይ ነቒሕና ኣለና ኣብዚ ጉዳይ እዚ፣ ክሳብ ክንደይ ዓይንና ከፊትና ኣለና፣ ክሳብ ክንደይ ፈሊጥና ኣለና። ኦኬ፣ ንኣብነት ኣብቲ መጀመርታ እዋናት ደቅና ዋትስኣፕ ድዮም ዝጥቀሙ፣ ዋላ እዚ ኢሜይላት ከማን፣ ወይ ከዓ ዝኾነ ዓይነት ዝጥቀሙሉ ፕሮግራማት ኣብቲ ናቶም ሞባይል ንገብረሎም ዘለና። ኦኬ፣ ገሊኡ ፕሮግራማት ምሳና ክንኣስሮ ንኽእል ኢና፣ ምስቲ ናትና ሞባይል ያዕኒ። ኦኬ፣ ንኣብነት ዋትስኣፕ፣ ናይ ውላድና ዋትስኣፕ ምሳና ኣብቲኣ ሞባይልና እውን ክንኣስራ ንኽእል ኢና፣ ሊንክ ክንፈጥረላ ንኽእል ኢና። ዝኣስር ያዕኒ ማለት ብኻልእ ኣዘራርባ ውላደይ ኣብ ዋትስኣፕ እንታይ ይርኢ ኣሎ ሕጂ ኣብዚ እዋን እዚ፣ ኣነ እውን ክርኢ ይኽእል እየ። ኣብቲ ናተይ ሞባይል ክበጽሓኒ ይኽእል እዩ። ከምዚ ዓይነት ፋንክሽን ኣሎ፣ ከምዚ ዓይነት መሳርሒ ኣሎ ኣብቲ ፕሮግራም። ኦኬ፣ እንድሕር ደኣ ዓይነይ ከፊተ፣ እንድሕር ደኣ ነቒሐ ኣብዚ ጉዳይ እዚ፣ ብሕልፊ ከዓ ወላ ማለት ዓቕሚ እንድሕር ዘየለ፣ ካብቲ ከባቢየይ ዘለዉ ሰባት ዓቕሚ ክረክብ ወይ ከዓ ዘንቅሑኒ ክረክብ፣ እዚ ኣገዳሲ እዩ። ምኽንያቱ እዚ መሳርሒ እዚ ዝህቦ ዘለኹ ሓደገኛ ዝኾነ መሳርሒ እዩ። ኦኬ፣ ግን እቲ ጽቡቕ ኣብዚ እንታይ እዩ? እዚ ሓደገኛ መሳርሒ ዝብሎ ዘለኹ፣ ምስኡ ከዓ መፍትሕታትን ሓገዛትን ይመጻኒ እዩ ዘሎ፣ ኣሎ ኦረዲ ያዕኒ። ሶ እቲ ናተይ ስራሕ እንታይ ክኸውን ኣብዚ? ናይ ግዲ ንኸውን እቲ ዘሎ መሳርሕታት ኣጸቢቐ ክፈልጦ፣ ብሕልፊ እቲ ንጠቕመይ ዝኾነ፣ ንጠቕሚ ውላደይ ወይ ከዓ ንምሕላው ውላደይ ዘኽእለኒ ነገራት ማለት እዩ። ኦኬ፣ ጠብዓን እዚ ኩሉ ግዜ ንሕና ክንጥንቀቕ ዘለና ምስቲ ሊንክ ምግባር ምስ ውላድካ ማለት ኣብ ሞባይሉ፣ ወኩሉ ክትርኢ ስለ ዝኾንካ፣ እዚ ጠብዓን እቲ ውላድ ክፈልጦ ኣለዎ። ሓተት እዮም ካብቲ መምርሕታት ዝወሃብ እውን ኣብዚ እንታይ እዩ? እንተ ደኣ ማለት ናይ ውላደይ ዋትስኣፕ ይከታተል ኣለኹ፣ ማለት ኣብቲ ምስ ናተይ ሞባይል ኣሲረያ ኣለኹ ኮይነ፣ ኣብዚ ጉዳይ እዚ ነቲ ውላደይ ክሕብሮ ኣለኒ፣ ክፈልጥ ኣለዎ ውላደይ ይከታተል ከም ዘለኹ። ከምዚ ተጀሱስ ዓይነት ዘይኮነስ እንታይ ደኣ ምክትታል እዩ ዝበሃል። እዚ ኸዓ ጽቡቕ እዩ። ውላደይ እውን ክቕበሎ ኣለዎ እዚ። ኦኬ፣ ብማዕና እኖ እዚ ነገር እዚ ማለት ውላድ ትከታተሎ ኣለኻ ኣይትከታተሎን ክትሕብሮ ወሳኒ እዩ። እዚታት ምእንታን እሱ ኸማን ክጥንቀቕ እዩ ሽዕኡ። ድሕሪ ከም ዝከታተል ዘሎ ብጋህዲ ፈሊጡ ብልክዕ ብቐጥታዊ መገዲ እቲ ውላድ እውን ጽቡቕ ክዳለው እዩ ማለት እዩ። ብኻልእ ኣዘራርባ ሓታ እቲ ናይ ምክትታል ምስ እቲ ውላድ ጽቡቕ ጌርና ክንረዳዳእ ኣለና፣ ኣቐዲምና ክንሕብሮ ኣለና፣ ከነፍልጦ ኣለና። ኦኬ፣ ምኽንያቱ እንታይ እዩ ኣብዚ ወሳኒ? ምኽንያቱ ምስቲ ናይ ምክትታል ስራሓት ኣነ ውላደይ ከም ዝኣምኖ ክፈልጥ ክሕብሮ እዚ ወሳኒ እዩ። እዚ ኣብቲ ናይ ምንባይ ኣብቲ ናይ ኣድማዕነተይ ያኒ ውላደይ እንድሕር ደኣ ከም ዝኣምኖ ዘለኹ ገይረ ኣብፂሐሉ መልእኽቲ ኣንፀባሪቐሉ ያኒ እዚ ኣብቲ ናቱ ምዕባለ ጽቡቕ ኢጃም እዩ ዘለዎ። ኦኬ፣ ሕጂ እቲ ናይ ثقة ያኒ ናይ ትራስት ያኒ ናይ ኣነ ኣምነካ እየ ትብል መልእኽቲ እዚኣ ንውላደይ ዓባይ ነገር እያ ያኒ። ኦኬ፣ ኣብዚ ናይ ምስቲ ናይ ፓረንታል ኮንትሮል ምስቲ ናይ ወላዲ ዝገብሮ ምክትታላት ኣብቲ ናይ ሞባይላት ናይ ውላድ ምስኡ ዝተኣሰረ ናይ ትራስት ሕቶ ኣሎ ያኒ። ኦኬ፣ ኣነ ውላደይ ከም ዝኣምኖ ይኣምነካ እየ ከምኡ ኢለ ከንፀባርቐሉ ወሳኒ ስለ ዝኾነ ኣብቲ ምዕባለ ናቱ ኣገዳሲ ስለ ዝኾነ ብኸምኡ ኣቐዲመ ሓታ ኣብቲ ናይ ምክትታል ወላ እዚ ቴክኖሎጂ ወላ እቲ መሳርሕን እንዳሃለወ እዚ ናይ ሊንክ ምግባር ኣብ መንጎ ናቱ ነቲ ናቱ ሞባይሉ ነቲ ናቱ ፕሮግራማት ጥቀመሉ ዘሎ እንድሕር ክከታተል ኮይነ ኣቐዲመ ክሕብሮ ምስኡ ኮይነ እዚ ክገብሮ ወሳኒ እዩ እዚ። ምኽንያቱ ውላደይ ኣብቲ ናይ ምዕባሊኡ እውን ክግደስ ኣለኒ። ሶ ሕጂ እዚ ዓቢ ስራሕ እንድዩ። ብብዙሕ ምኽንያታት ብብዙሕ ሸነኻት ኢና እቲ ነገር ብጽቡቕ ኣሰነይቲ ናይ ደቅና ክንከውን ምስኣቶም ቀስ እንዳበልና ክንዓቢ እቲ ዘሎ ቴክኖሎጂ ጽቡቕ ክንጥቀመሉ ኣብ ርእሲኡ ኸዓ እቲ ጉድኣታት ዘሎ ካብኡ ክንከላኸል ወሳኒ ስለ ዝኾነ ብጽቡቕ ኣገባብ ክንገብሮ ብሕልፊ ኣብቲ ናይ ትራስት ናይ ثقة ኣብ ውላደይ ዘለኒ እንታይ ንሱ ከይትንከፍ እንዳተጠንቀቕኩ ንውላደይ እንዳሓበርኩ ምስኡ ኮይነ እንዳሰራሕኩ እቲ ዘሎ ቴክኖሎጂ እቲ ዘሎ መሳርሒ ንምክልኻል ናይ ውላድ ንዑ እንዳተጠቐምኩ ይኸይድ ማለት እዩ። ብኸምዚ ኣገባብ ጽቡቕ ዓይነት ምልመላ ወይ ከዓ ጽቡቕ ዓይነት ምዕባለ ምስ ቴክኖሎጂ ዝኸይድ እንዳገበርና ንኸይድ ማለት እዩ ብሓባር ያኒ። ሶ ክሳብ ኣብቲ ዝመጽእ ንራኸብ ብሰላም ይራኸበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.